ገብርኤለይ በዓል መንበሬ ንዓኻ ሒዝና እምበር፣ ንዓኻ ሒዘ እምበር፣ ንዓኻ ሒዘ እምበር። ሰይ። ሰላም ሰላም ፍቱዋት ተኸታተልቲ፣ ከምዚ ክትከታተልዎ ዘለኹም ኣብ ናይ ገብርኤል ንግደት ኢና ዘለና። ስለዚ እቲ ናይ ተሓምበለ ወዲእና ኣብ ምብጻሕ፣ ኣብ እንዳ ስድራ ቤታት ኣብ ምብጻሕ ኢና ዘለና፣ ወይ ኣጋይሽ ኮይና ኢና ንኣቱ ዘለና። ስለዚ ኣብኡ ዝግበር እቲ ሽሻይ ይቕርቡልና እዮም። እቲ ናይ ንግደት ንጥፈታት ከኣ በብቑሩብ ክንሪኦ ኢና። እቲ ወግዒ ከይተርፍ ከኣ ኣረቅኻ ተኸልኪልካ ምኻድ እያ። ኣረቂ እዚኣ እውን ዝናፈቅኩም ኣለኹም። እዚ መድሃኒት እዩ። ናይ ኤርትራ ኣረቂ እቲ መድሃኒት እዩ። ናፊቅኩሞ ክትኮኑ ተስፋ ንገብር። ደሓን መለክያ ገይረ ንቐደም ክብለኩም እየ። ዲያም ሰብ ገዛ ከመይ ውዒልኩም? መርሓባ። ጋሻ ትቕበሉ ዲኹም? መርሓባ መርሓባ ዝወደይ፣ መርሓባ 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 መርሓባ። ጋሻ ገብርኤል፣ እንግዳ ገብርኤል፣ መርሓባ። ከመይ ኣለኻ? ከመይ ኣለኻ ዝወደይ? ከመይ ኣለኻ? ከመይ ኣለኻ? ደሓን ደለኻ? ከመይ ኣለኻ? ደሓን ደለኻ? ምሉእ ትሕዝካ ዝወደይ? ከመይ ኣለኻ? ደሓን ደለኻ? ጽቡቕ። ከመይ ኣለኻ ዝወደይ? ዓይና መስል። ደሓን ደለኻ? ጽቡቕ። ንግደት ከመይ ይገብር ኣሎ? መስገን ደሓን እዩ። ከመይ ኣለኹም? ደሓይና። ስድራ ደሓን ዲኹም? ዓቢ ንእሽቱ ስድራና ደቅና ደሓን ድዮም? ኩሉ ደሓን። ሕራይ ሕራይ ሕራይ። ኣብዛ ተሓምበለ እንደ ክነጥር ውዒለ። እወ። ጅብኣ ክዘላ ምስ ረኣኹኽንሲ። እወ። እዘን ሰበይቲ መን እየን ሽመን? ኣደ የብርሀት። ኣበይ ገዘአን ሓቡሩኒ ክነግደን ኣለኒ ኢለ እላጊሰን። ዋይ ጽቡቕ ጌርኩም። ጽቡቕ ጌርካ ዝወደይ። ጠጥዑም ተዓደል ጽቡቕ ጌርካ። ማይ በል ሃብኒ እዛ ጓለይ። ማይ እሞ ክነሕጽቦ። ፍቱዋት ተኸታተልቲ፣ ከምዚ ክነግረኩም ዝጸናሕኹ፣ እቲ ናይ ንግደት ካብ ቤተክርስትያን ጀሚርና ንግሆ ዝነበረ፣ ዕጥቓት ዝነበረ፣ ሽሻይ ዝነበረ፣ ናይቲ ናይ ጋሻ መቐበሊ ዝኸውን ስውኡ፣ እንጀርኡ፣ ጸብሑ ኩሉ ርኢና ኢና። ብዙሕ ጋሻ እዩ ነይሩ፣ ንሕና ቁሩብ ድንጉይ ኢልና ከይድናዮም። ብድሕሪኡ እውን እቲ ናይ ተሓምበለ መደብ ካብ ቤተክርስትያን እንዳ ገብርኤል ጀሚርካ ክሳብ ማእኸል ዓዲ እንዳ ቁስቋም ቤተክርስትያን ተሓምበለ እንዳበልና መጺና። ኣብኡ ከዓኒ እዝግዮ መሃረና ክርስቶስ ኢሎም ጸሎት ገይሮም ቤተክርስትያን ኮሊሎም እዮም ወዲኦሞ። ብድሕሪኡ እውን እቶም ደቀ ደቂ ናይ ጓይላ ናይ ዋጣ ጌርካ ባህላዊ ገይሮም ክጻወቱ ጸኒሖም። ካብኡ ኣብኡ ምስ ረኣኽወን ማማ ኣብርሀት ወይ ኣደ ኣብርሀት ከዓ ገዛ ውሰዱኒ ኢለ እየ መፅየ ዘለኹ። ስለዚ ምስአን ንኣሽቱ ዕላላት ብዛዕባ እቲ ናይ ንግደት ዝምልከት፣ ዓመታዊ በዓል ገብርኤል ከመይ ይበዓል ኣብዚ ዓዲ፣ ካበይ ካበይ መፁ ገለ እውን ገለ ገለ ሕቶታት እንዳገበርና ክንዕልል ኢና። ሰናይ ምክትታል። ኔለይ። ህዝብካ ዝወደይ ገዛኻ እንድዩ። እዋይ፣ እቲ ምክብባር እሞ ረእይዎ ፍቱዋት ተኸታተልቲ። እቲ ባህሊ፣ እቲ ምክብባር፣ እቲ ጋሻ ከመይ ጌርካ ኢኻ ትቕበል፣ ጋሻ ክቡር ምዃኑ ብግብሪ ኢና ንሪኦ ዘለና ማለት እዩ። ኣብ ንግደት ተዓዲምካ መጺኻ ልክዕ ከም ወዲ ገዛ እዮም ዝቕበሉኻ ዘይቀልዓለም። ካብ ዝወደይ ሓደ እኽሊ ሸውዓተ ማይ እዩ። ናይ ኣዴኻ ግን ጥዑም። ኩሉ ኩሉ ሙሉእ ኣሎ፣ ኩሉ ኩሉ ሙሉእ። ባርኹልና በሉ። ንህይወት በልና። ኧረ። ጥዑም ጥዑም ጥዑም። ጥዑም ርኸብ ዝወደይ። ጥዑም ጥዑም ጥዑም። ርኸብ ጥዑም። ጥዑም። ጥዑም ተዓደ። እዚ ስዋ ክጥዕም ጉዕሽ፣ ጉዕሽ ስዋ እንድዩ ክጥዕም ረእይዎ። ሎም መዓልቲ ኣብ ዝተፈላለዩ ቦታታት ንግደት ናይ ገብርኤል እንዲ ሎም መዓልቲ ብገብርኤል፣ ቅዱስ ገብርኤል ጥራይ ዘይኮነ ዝተፈላለዩ ንግደታት ሚካኤል ንበሎ፣ ማርያም ንበሎ፣ ጋብር ንበሎ፣ ኩሉ ንግደታት ዘይነገድኩም ዝሓለፈኩም ብሽምኩም ሎም መዓልቲ ናይ ብምሉኣትኩም ጠርኒፈ እየ ዝነግድ ዘለኹ። ንስኻትኩም ልክዕ ከምዚ ናተይ ከም ዝነገድኩም ጌርኩም ሕሰብዎ ኢኹም። ሻይ ንህለኩም በዚ ስዋ፣ በዚ እውን እንጀራ ተቐሪቡ። እዋ፣ እንታይ ደኣ ሕምባሻ ኸኣ? እዋ፣ ናይ ኣዴታትና። ፍናክና ደኣ። ስኽፍታ የለን። እዋ። የቐኔልና በላ፣ ዕድመን ጥዕናን ሃብክን። ኣሜን፣ ንኹላህና። እዋ ተኸታተልቲ ረእይዎ እሞ፣ እዚ ቅርጫትና፣ እዚ ሸሓንና፣ እዚ እንጀራና፣ እዚ ሕምባሻና፣ ተሰለመ ሕምባሻ እዩ ረእይዎ። ከመይ ዝበለ ሕምባሻ። እዋ፣ ናይ ንግሆ ጎጎ ርኢኹማ ኢኹም። ኣደ ኮለል ኣቢልናኪ። ደሓን ኮለላይ ንወደይ ደኣ። ኣሰኪፍናክን ኣደ፣ እ? ኣዴኻ ድወለደትካ ጥራይ ድያ ኣዴኻ? እወ፣ እሱ ዳ፣ እወ፣ እሱ ዳ። ተቐረብካዮ ወድኻ፣ ተቐረብካዮ ሓውኻ። ቁርሶ ዲና እሞ ተቆርሳልና? እወ፣ ጸሎት ግበሩ። ወዲ ሸውዓተ ባርኽ ድዩ ዝወዲ? እወ፣ እወ፣ እወ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ባሪኽካን ቀዲስካን ሃበና ኣምላኽ ኣቦይ። ባሪኽካን ቀዲስካን ሃበና ገብርኤል ኣቦይ፣ ንዓመታ ከምዚ እዋን እዚ ከይሸረፈ ከይጎደፈ ኣጽንሓና። ሽሻይ ኣብዚሕኽንኦ፣ እ? ኣይበዝሐን። ንበይነይሲ ክንድዚ? ኣይበዝሐን። ብዕድመ እኳ ንኣሽና ግን ከም ዝበልኩንኦ እንድሕር ደኣ ወዲ ሸውዓተ ድባርኽ ኮይኑሲ፣ እቲ ወግዒ ከይተርፍ። ስላሴ ድባርኽዎ ብላዕኒ። ኣሜን፣ ኣሜን። ንግደት እሞ ከመይ ኣሎ ኣደ? ጽቡቕ። ከመይ ዝበዓል ንግደት ኣብዚ ዓዲ? ዓመታ ጽቡቕ። ገብርኤል ቆልዓ እንድዩ። መበሸሪ፣ መሓሪ። መበሸሪ፣ እወ፣ መሓሪ። መሓሪ ገብርኤል። ገብርኤል። ብስራታዊ መልኣኽ። ብስራታዊ። ናይ ብስራት እዩ ኩሉ ሻዕ ቅዱስ ገብርኤል። ናይ ሰላም። እወ፣ ብዙሕ ሰብ ንብላዕ በል ዝወደይ። መብጽዓ እዩ፣ ብዙሕ ንብላዕ ሰብ መንገዲ ኢኻ መጺኻ። ኣበይ እንዳ መጺኻ? መጺና ክንነግድ ኢልና መጺና። እሰይ፣ እ? እንግዳ ገብርኤል። እወ፣ ክንነግድ ኢልና መጺና። እሰይ፣ ሕራይ፣ ሕራይ ዝወደይ። ጥዑም ተዓደል ዞም ደቀይ። ንብላዕ በል፣ ንብላዕ። እሞ ከመይ ረኺብካዮ ዓድና? ጥዑም፣ ኩሉ ጽቡቕ። ወግዑ ካብቲ ቤተክርስትያን ጀሚርካ፣ ካብቲ ቤተክርስትያን ኩሉ ሽሻይ ስዋ፣ ኣብኡ ጸበል ጥዒምና፣ ኣብኡ እንጀራ በሊዕና ንግሆ። ሰዓት 1 ምስ ጀመረ ኸዓ፣ እተሓምበለ ኸዓ፣ ሙሉእ ህዝቢ እንዳተኣከበ፣ እንዳበዝሐ፣ እንዳበዝሐ። እዋ፣ ከምኡ እንዲ ድውዕል ዓመት ዓመት። ኩሉ ግዜ ዓመት ዓመት ከምኡ እዩ። እ? ኣብኡ እንዲና ሓዲርና ክንሰርሕ ጸብሒ። ኣብቲ ቤተክርስትያን? እዋ፣ ኣብኡ ሓዲርና ሰሪሕና ኣረኪብናያ ንጎ። ድዕድላ ኸዓ ተቐቢለናና። እቲ ጋሻስ ኣብኡ መጽእ ማለት እዩ፣ ኣብቲ ቤተክርስትያን? ኣብኡ እዩ፣ ኣብቲ ገረብ መኣዲ ጌርካ ንኹሉ ሰብ። ኩሉ ሰብ ዝመጽእ፣ ብዙሕ ሰብ እዩ ነይሩ ሎሚ። እዋ። ብዙሕ ሰብ እዩ ነይሩ። ንሕና ቁሩብ ኣየርከብናዮን፣ ዳርጋ ምውድኡ ኢና መጺና። ብላዕ በል፣ እንዳበላዕካ መንገዲ። ንህለ እንዶ፣ ንህለ ሙሉእ። ጥዑም ከማ፣ ጥዑም። ጥዑም ረኸብ። እዚ ናይ ተሓምበለ ካብ ቀደም ዝጸንሐ እዩ፣ ምሽ ዶ? እዋ። ክንደይ ዓመት ገይሩ? እዚ ኣብ ንጎ በብሓጎታትና እዩ ጸኒሑ። ጸኒሕኩም? እዋ፣ ጸኒሑና እዩ። ሕምብርቲ ከማንሲ፣ ርዶይ ቆልዓ፣ ርዶይ ቆልዓ፣ እታ ዝጊ ሂብካ ክልተ መርዓ እንዳሉ ክንደይ ይመፁ። እወ፣ ጥልፊ ለሚነን ናይ ኣዴታት ናይ ቀደም መፁ። ተሓምበለ እንደሎም እምቡልታ ገይሮም ከምቲ ናይ ቀደም። ርዶይ ቆልዓ? ርዶይ ቆልዓ፣ እታ ዝጊ ሂብካ ክልተ መርዓ። እንታይ እታ ክልተ መርዓ ንምንታይ? ዋ፣ እንድዒ ከምኡ ኢሎም እዮም ዝደርፉ ናይ ቀደም ባህሊ። ማጨሎት እውን ነይርዋ እዩ። ኣሎ። ኣሎ ክሳብ ሕጂ። ኣሎ። ማጨሎት ኣሎ። ርዶይሲ፣ ቅዱስ ገብርኤልሲ መሓሪ ኩሉ እዩ። መሓሪ ሰብ፣ መሓሪ እንስሳ። እንስሳ ሕጂ ሰለስተ ሳዕ ኢና ንጋስ ነዝሮም ኢና። ኣው። ንግሆ ገብርኤል እንዳተቐደሰ ኣው። ነዝሮም። በዓለ እዝግሄር፣ ቅዱስ ገብርኤል፣ ሚካኤል። ወርሓዊ ማለት ድዩ? እወ፣ ወርሓዊ። ከይጽልኦም ምእንታ። ሕጂ ተማብዑ እንድኾነ ኹንሲ ኣብኡ ኢና ነጓስሶ። ኣነሶ ገለ ዝበሃል ሕማም ምሻ። ኣነሶ። እወ፣ እዛ ተንፈርፍሮም ገለ። እወ። ሕጂ ነፍሪ ገለ ከይሓሙ ኣብኡ ነጋስሶም። እሳቶም ከዓ ሓውዩ ዋላ እተን ጠለበጊዕ ምስ ኣበላ ሓንቲ ኣብኣ እስር ኣበሉሉ። ሞባእ። ቅዱስ ገብርኤል ሞባእ። እሶም ከዓ ካብ ቀደሙ ከምዚ ይጸኒሑ። ካብ ቀደሙ። ገብርኤልሲ ኣና ከም ንርክብ ከማይ ጸኒሕና። ድሓር እንታይ ይብሉ እዞም ኣቦታት ከዓኒ፣ ገብርኤልሲ፣ ከብትስ ነይሮን እዘን ኣባጊዕ። እወ። ሕጂ እዘን ኣባጊዕ ቀጻሊ ሓጋይ ንክረምትን ለምለም እዩ። ለምለም። እወ፣ ለምለም እዩ። እቲ ናይ ቅዱስ ገብርኤል እቲ ከብቲ ደብልዓሉ። ሕጂ ቀኒኦም እቶም ክልተ ሰብ ንቅዱስ ገብርኤል ንርዶ እያ ሃሪሞሞ ማለት እዩ። ደንጎላ ገይሮም ምሽ እቶም ጓሶት። እቶም ጓሶት። ምስ ሃረምዎ፣ ምስ መተ ሓዎም ክንሱ ክቐብርዎ ኢሎም ተመፁ፣ ቤን ወሲዶም ጣጢ ዓብ ድበሃል ኣሎ በቲ ገንጋ ኣብይዎ። ጣጥያ እዚ እወ፣ እዚ ገማግም። እዚ ኮሌጅ ሓሊፍካ ዘሎ? እወ። ኦ፣ ፈልጠ። ብኡ ወሲዶሞ። ሕጂ ኣብይዎ። ደሓር እስከ ንውሰዶ ኢሎም ሽዑ በዚ ልዕሊ መቃብር ኣብኡ ውስድ ተበልዎ ውርድ ኢሉ ኣሎ። ኣብኡ ሽዑ ቀቢሩ። በዓል ወሪዱ። እወ፣ ሰብ እዩ ነይሩ እዮም ዝብሉ። ሰብ ኮይኑ ምስ መልኣኽ። ሕሩይ ኮይኑ። እወ። ሕጂ ቅዱስ ገብርኤል ናይ ብሽራት እዩ። ሕጂ ካብ ብዙሕ ቦታ እዮም ከዓ ሰብ መብፅዓ ዝመፅዎ። እዋ፣ ካብ ወፃኢ ቀጻሊ እዮም። ደሓር ብዙሕ ንግደታት ትርኢ እንዲኻ? ናይዚ ዓዲ ፍሉይ ዝገብሮ እንታይ እዩ? ብዙሕ ሰብ ኣለዎ መስለኒ፣ ብዙሕ እዩ ዝነግዶ። ማጨሎት ኣለና ኣሎ። ብዙሕ ሰብ እዩ ዝመፅእ። ማጨሎት ኣለና። ኣብዚ ተሓምበለ ርእዮሲ? ብሕልፊ ንህፃናት። እዋ። ርድአይ ቆልዓ እዩ። ንሕና ሕጂ ቀደም እንታይ ኢልና ንስዕስዕ ነርና? እንተ ንለብ ዘበን ተሓምበለ፣ እንተ ንዓመታ ክምርዖ ኢለ። ክምርዖ ኢለ። እዎ፣ ከምኡ ኢልና ንፃወት ነርና፣ ንስዕስዕ ከለና። ለብ ዘበን ዝተሓምበለ ክብል እየ፣ ንዓመታ ግን ምምርዓው ኣይተርፈንን እዩ። እዎ፣ ክምርዖ ኢለ። እዚ እንዳተፃወትና ከምኡ ኢልና ነብል ነርና። ከምኣ ምስ በልክን ከትምርዓዋ ዶ ሽዑ ንጥሪ? እዋን ኣይድንጉነ። ምኽንያቱ እንታይ ድያ ሕጂ መብፅዓ እያ። መወዳእታ ናይ ዳርጋ ናይ ታሕሳስ መወዳእታ ኢና ዘለና። ሽዑስ ጥሪ ኢኻ ትብል ናብ መርዓታት ዝግበሮ ማለት እዩ። ሽዑ እንዲ ነይሩ። ክረምቲ እኳ ኣይነበረን መርዓ። ኣይነበረን። ኣይነበረን። ጥሪ እያ። ጥሪ እያ። እዋ። ቁስቋም ከ መዓስ እዩ ንግደቱ? ክልተ ታቦት እዩ ዘሎ ኣብዚ ዓዲ። ለ6። መዓስ 6? ሕዳር። 6 ሕዳር። ኣሃ፣ ድሕሪ ሚካኤል ማለት ድዩ? ቅድሚ ሚካኤል ሰሙን? ኖ፣ ኖ። ጽባሕ ቅዱስ ጋብር። ቅድሚ ሚካኤል ሰሙን? እዋ። እዋ። ምስ ጋብር እዩ ዝውዕል። ምስ ጋብር እዩ። ኣዝዩ ደስ ትብለካ። ፍቱዋት ተኸታተልቲ ረእይዎ እሞ እቲ ወግዒ እቲ ዕላል እሞ ረእይዎ ክምስጠካ። ካብ ቀደም ዝጸንሐ ምዃኑ እቲ ታቦት፣ ካብ ቀደም ዝጸንሐ ምዃኑ እቲ ተሓምበለ ካብ ኣቦ ሓጎታትና፣ ኣቦ ሓጎታትና ጀሚርካ ምዃኑ፣ ተሓምበለ እንዳበሉ እውን ካብ ሕምብርቲ ከይተረፈ ይመጹ እሞ ኣብዚ፣ ቅርዓት ዓዲ ጸኒሖም ከዓ እቶም ደቂ ዓዲ ይቕበልዎም ነቲ ተሓምበለ። ርደይ ቆልዓ፣ ርደይ ቆልዓ። ኣታ ዝግሂብካ ክልተ መርዓ። ኣታ ዝግሂብካ ክልተ መርዓ እንዳበሉ፣ ይቕበልዎም። ስለዚ ካብ ቀደም ካብ ጥንቲ ዝጸንሐ ኣዝዩ ክቡር ባህሊ እዩ። እዚ ከዓ ክዕቀብ ዘለዎ እዩ ኢልና ኢና መልእኽትና ነመሓላልፍ። ንብላዕ ኣደ፣ ንብላዕ። ንበላዕ ኣለና። ንብላዕ፣ ጥዑም ከዓ። ንበላዕ ኣለና። ጥዑም። ንስኻ ደኣ መንገዲ መፂእ። ንህለ ጥዑም፣ ጥዑም እበልዕ ኣለኹ። ናይ ኣዴኻ ኩሉ ጥዑም። ኩሉ ጥዑም፣ ጥዑም ወረ። እወ፣ ኣብ ጾም እያ ትውዕል። ኣብ ጾም እዩ ዝውዕል፣ ወ ታሕሳስ። እወ፣ ታሕሳስ። ኣብ ጾም እያ ትውዕል። እወ። ኣደስ፣ ሕልበት፣ እዚ ሳላጣ። ካበይ ካበይ ነግድዎ ካብዚ ከባቢ? ብምሉእ እዚ ከባቢና። ኩሉ? ኩሉ። ካብ ደገ ሕጂ ቀጻሊ እዮም። ንሓንቲ ሲ ኣብዚ እንዳ ኣደይ በይን ኢላ ገዛ መፂኣ ቀንያ። ለና ኣደይ በይን ጓል እንዳ ዮሃንስ ዝመታ። ግልምን ተበልዋ ኣብያ ምዃል ከዓ ስኢኖሞ እቲ ቁሪ። እታ ገዛኻ ፀቢባ፣ እታ እንዳ ቅዱስ ገብርኤል። ሕጂ ኣብ ዓዲ ሓደ ረኺብዎም ገባር ሰናይሲ፣ እንታይ ደኣ ኮንኩም ገዛ ደሊና፣ ኣብዚ ክንቅመጥ ከዓ ደይደለና። ወይ ኣብ ማይ ሃንሱ፣ ኣብ ማይ ቅድስቲ፣ እሰን እየን ሰብ ዝፈትዋ ጋሻ ኢሉ ዓዲ ኣትዩ ተዛሪቡሉ። እታ ማይ ሃንስ መርሓባ እንግዳ ገብርኤል ኢላ ኣትያቶ። ኣብኡ ተሓፂቡ ሓውዩ ብቐዳማይ ክንደይ ዶላር ሰዲድላ ሓዊ ነታ ኣደ። እወ፣ ናይ መብፅዓ ወ። ሰዲድላ፣ ሰለስተ ግዜ ሰዲድላ። ናይ መብፅዓ ወ። እወ፣ እቲ ህፃን እቲ ዝተሓፅበስ ሓዊ። ትወድዎ። እወ፣ ሕጂ ዝኾነ ማይጨሎት ኮሚ ኣበይ ከላሃና ሓንቲ ጉልቋ። ጉልቋ ማለት? ጉልቋ፣ እዚ ጉልቋ ንዓዲ ሃሉ በዚ ገማግም። ብኡ ኸ ኣለና ናይ ቆለውዕ ድመፅእ ብጫ ጌርካ ዶ ተምፅእ ዋላ እወ። ዓድኻ ሒዝካያ ትኸይድ ኣብኡ ኸዓ ትሕፅቦም ኢኻ። ዱር እዩ ንሱ። ኣብኡ ኸ ኣሎ ማይጨሎት። ኣብኡ ሕጂ ዓለም ደይ ገሰሰ ከምዞም ደቅና ኢዱ ቀድሓልካ ማይ። ካልእ ሰብ ኣይቀድሓን እዩ። ዓለም ደይ ገሰሰ ወይ ዛቑናይ ወይ ከምዚኣቶም ቀድሓልካ ማይ። ኣብኡ ኸዓ ሕፀቡ። ናይ ጉልቋ ኣላ ማይ ይበሃል። ኣብኡ ኸዓ ተምፅእ። ናይ ገብርኤል ድዩ ስኸ? ምስ ገብርኤል እዩ። ብውዕል ጉዲ ኮይኑ ሲ ካብኡ ኢና ነምፅእ ኣሎ። እንዳበላዕኻ ዝወደይ በልዕ ኣለኹ፣ ንህለ፣ ንህለ። ገዛኻ እንዲ ንህለ፣ ኣይተረዳእና፣ እንተ ሓምበለ ክንብል። እቲ ናይ ቀደም፣ ደስ እዩ ዝብለካ። እወ። ሕጂ እቲ ባህሊ ይሃሰና ኣሎ፣ ጠፍኣና ኣሎ ትብል እሞ፣ ኣብ ከምዚ ምስ ረኣኻ ከዓ እቲ ልብኻ ሕጉስ ትብል፣ በቃ ልብኻ መላእልካ። ኣዝዩ ደስ ዝብለካ ኣብ ዘይቀ ዓለም። ቀደም፣ ዋጣ በዓል ወዲ ወልዳ እዮም ዝፃወቱ ነይሮም ይበሃል። እዋ። እሲ በዓል መብፅዓ ነይሩ። አ? ኣብዚኣ እንድያ ገዝኡ። ወዲ ወልዳይ ዋጣ? እዋ። ኖ፣ ኖ። ወዲ ኣስመሮም ዝበሃል ነይሩ። ወዲ ኣቦይ ኣስመሮም። እንታይ እዩ ዝገብር ካፍል ነይሩ? ዝበሃል ነይሩ። ኣብዛ ዓድና እኳ ዋጣ ነይሩ። ነይሩ እዩ ዋጣ። እዋ። ካፍል ዝበሃል። ተሰዲዶም ምስ መፁ ብዛ ዓዲ ዋጣ ኮይኑ ገዛ ሂቦም እዞም ዓዲ። ኣብኡ በቃ ገዛ ሕጂ ካልእ ሰብ ወዶም እሱ ሕጂ ደገ ኸይዱ ኩሎም እቶም ገዛ በዓል መብፅዓ ዓመት ዓመት። ዓመት ዓመት ኣያ ካፍል እዩ ዝመፅእ። ድሕሪኻ ወዲ ወልዳይ ወይ ሓበላ ወሪዱሲ ተባእሾም። ኣብ ሓበላ ምስ ከደ። ኣብቲ ቁርሕ ትእግሪ። ብንግደት። እወ፣ ንሓበላ እሞ መን ኢልክ ኸይዲ፣ መን ኢልክ ኸይዲ ኢሉ ደሪፉ። ተባኢሶም። ዝተባእሱ በይኑ ኣብቲ ክስታይ ኮይኑ። ኣብቲ በረኻ ኮይኑ። በረኻ ኮይኑ። ኣብየ እሞ ከምዚ ዕግርግር ምስ ኮነ። እወ። ኣቲ ቁርሕ ትእግሪ ንሓበላ እሞ መን ኢልክ ኸይዲ፣ መን ብዋጣ ገይሩ። ኢልዋ። መን በሃል ኢልክ ካፍል? ካፍል። ድሓር ወዲ ወልዳይ ከዓ ዝበሃል ነይሩ ምሽ ዋጣ ዝሃርም። ወዲ ወልዳይ እሱ እውን ከዓ መፅእ። ነይሩ። እወ፣ መፅእ ነይሩ ከዓ እሱ። እሱ ከዓ ብዙሕ ግዜ መፅእ ኣሎ። ወዲ ሸቃ ዝበሃል ነይሩ እና በዚ። እሱ ምፀ ነይሩ ከዓ። ወዲ ሸቃ ሕጂ ወዲ መፅእ ነይሩ። ንዑ። ብመብፅዓ። መብፅዓ ወ። እወ፣ ሰለስተ ኩሉ ግዜ መብፅዓ ወ፣ ይመፅእ ኩሉ ግዜ እዚኣ ዋጣስ ይፃወት። እዚ ክንሪኦ ዝፀናሕና ቆልዓ እውን ንፉዕ እዩ። እወ፣ ምስ ታቦት ዝዘውር። እ? መዓርግ ናይቲ ክስታይ። መዓርግ እንድዩ፣ እወ፣ ባህሊ እንድዩ። ባህሊ። ድሕሪ ታቦት ወይ ታቦት መሪሑ እንድዩ ዝኸይድ። እወ። ኣብ ኩሉ ሕጂ ዓዲ ራእሲ ቀዳማይ ከምኡ ነይሩ። ሚካኤል። እወ፣ ሚካኤል ከምኡ ነይሩ። ኣብ ውዒልና ከነገልግል ኣብኡ ነይሩ እቲ ዋጣ። ክዳን ሓበሻ ተኸዲኑ እንታይ ይመስል? እዛ ዓዲ ሕጂ ካብ ጫፍ ስጋብ ጫፍ ብዲጋ ማይ ነፍሒ እያ ተዓጢቓ ዘላ ዳርጋ፣ ምሽ ዶ ብጎና ማለት እዩ። እዚኣ ዶ? እወ። ኣስመራ ብምሉእ እውን ካብዚ ዲጋ ማይ ነፍሒ እዋ፣ ቀደም እንዲ ተሰሪሑ፣ ንሕና እኳ ይርዳእናን። ቀደም፣ እዋ። ከምቲ ዝረኣናዮ ክብገስ ከሎ ብውሑዳት ብ20 30 ዝተበገሰ ፍቲ ተሓምበለ እዋ። መወዳእታ ደይብሉ ህዝቢ ፍቲ እንዳበዝሐ፣ እንዳመፀ፣ እንዳመፀ፣ እዋ። እንዳተሓወሰ፣ ናብ ውሽጢ ዓዲ ካብ ጎደቦ እንዳተሓወሰ ኣሽሓት ዝኾነ ህዝቢ ኢና ክንሪኦ ፀኒሕና። ትማል ብድሮ ጓይላ ፃወት እዮም፣ ምሽ? እዋ፣ ፃወት እዮም። ሙሉእ ለይቲ ፃወቱ። እታ ድነበርዋ ሳያ ናይ ገብርኤል መፃወቲ። ስጋብ ሰዓት ግን ይፃወቱ? ስጋዕ ድወግሕ ይፃወቱ። ስጋዕ ድወግሕ ነይሩ እቲ ጓይላ። ይፃወቱ። ሽዑ እቲ ቀንዲ መዓልቲ ከዓ ከምኡ ማለት እዩ። እወ፣ እቲ ቀንዲ ከዓኒ ንጎ ሰዓት 8 ወዱ። ተፃዊቶም ሽዑ ተሓምበለ ይብሉ እቲ ለይቲ። ተሓምበለ። ተሓምበለ ናይ መወዳእታ። ምስ ተወደአ። ምስ ተወደአ ተሓምበለ ይብሉ። ሽዑ ብኸምኡ ንዓመታ ሽዑ ደዓበየ ፋልል ደዓበየ፣ ወዲ ማይ ነፍሒ ፋልል ደዓበየ ኢሉ ከዓ ዝደርፎ ኣሎ። ወዲ ማይ ነፍሒ። እቲ በዓል ዋጣ ከምኡ ይብሎም። እዋ። ኣብኡ ከምኡ ኢሎም ምልእቲ ለይቲ ክፃወት ሓድሩ። ንጎ ሽዑ ቀውዕያ ከምዛ ትፈልጣ። ገሊኣ ናብ ቀውዓ፣ ገሊኣ ናብ ቀውዓ፣ ገሊኣ ትምህርታ ትኸይድ። ሸቐጣ ትኸይድ፣ ናብ ሸቐጣ እምበር ዋላ ንስ ቆለውዕ ሓዚልና ኢና ምስኦም ንሓድር። እዋ። ተሓምበለ፣ እዋ፣ ብጣዕሚ። ፍሉይ እዩ እዋ። ዝስምዓና። ዋላ ንሕጂ ዓብየ ክገድፎም ይሽብል ዝስምዓኒ ነገር ኣሎ። ከመይ ጌርካ ክትገድፎ ደዕበየካ እንዲ? ኣብ ፀናሕ ክፀንሕ ኢኺ? ፀናሕ ገብርኤል ኣይሕልፋኒ። ኣንቶ ክትከዲ ኣሪክ ዲኺ ኢሎም። ናይ ኣረኩን ኣነ ንእስካባኻ ኢለ እየ ዝወደይ። እዋ። ከምኡ ኢለ እየ። ኣይትኣርግን ክትሰበይቲ ኣነ ንእስካባ። ሕጂ ዝኾነ ዝስምዓካ ኣሎ ናይ ገብርኤልሲ ጽቡቕ እዩ። ንዓመታ ኣጽንሓና። ኣሜን፣ ኣሜን፣ ኣሜን። ኣይፈላልየና። ኣሜን፣ ኣሜን። ንዓኹም ከዓ ሓላዊኹም ኣይተሃከ። ኣሜን። ሽርኩም እተዉ፣ ኣሜን። ጠጥዑም ተዓደሉ። ኣሜን፣ ኣሜን። ንሳይ ክብለኩም ደሊ። ኣሜን። ብላዕ፣ ብላዕ ዝወዲ። ይኣኽለን። ብላዕ። በቃ። ብላዕ ዝወዲ። ዘይቀል ዓለም በሊዐ። ብላዕ። እኹል በሊዐ፣ ጥዑም በሊዐ፣ ጥዑም ብላዕ፣ ሕምባሻ። መዓንጣ ወዲ እኮ ሓንቲ እያ። ኩሉ፣ ብላዕ። ኩሉ በሊዕና። ሰበይቲ ካብትን ካብትን ኢላ ትእክል። የቐንየልና፣ የቐንየልና። ብላዕ። ደውጻኹም ወተከኣልኩም ጥዑም በሊዕና። ንዓመታ ከም ዝዋን። ኣረ። ንህለ፣ ንህለ። ካሉ ኣይጠዓመካ እንዲ ዝወደይ። ጥዑም እምበር፣ ጥዑም፣ ጥዑም። ስተ ደኣ፣ ስተ። ዋ። ሓንቲ ምለሊ ክሰ ሰብኣይ ኮለኻ ከይወዳእኻያ ኣይፋልካን እንካ ደኣ። ና፣ ና፣ ደሓን። እዚአን ክውደን። እዚ ክውደን። ጥዑም ይርጋጽ ብዕራይ ዝወደይ ኣይፋልካ እንካ ደኣ። እዚአን ክውደን። ብዘይ ቀልዓለ፣ ብዘይ ቀልዓለ። ደሓን ቡና ኣይትግበራ። ኣይፋልካን። ዋ፣ ስተ ምዕለሉ ኾን። ደሓን ክኸይድ እየ። ኩሉ ተቐሪቡ ሽሻይ በሊዕ። ቡን እያ ትዕልል ቡን ዝወደይ። ብዘይ ቀልዓለ። ና፣ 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 ና። ኮለል ኣይትበላ። ሻሂ ምገበርና እኳ። ክንከይድና፣ ክንከይድና፣ ንዕዳ፣ ና። ና፣ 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 ና። መርዓ ወዲ ዶ ጥዑም መርዓ ጓል? ደሓን። ኣብዚኣ። ኩሉ ጥዑም። መርዓ ወዲ ባ፣ ጓል ደኣ ሳንደይ ነቒላ ምሰልካ ዝወደይ ደይ ጭውጭው እያ ትብል። እቲኣ ግን ምስ ሕጽነታ። እቲኣ ግን ክልተ ወርሒ እያ መርዓ። ኣይ፣ ኩሉ ሻዕ መርዓ። መዓልታዊ እያ እታ መርዓ። ደሓን። እሳ ዝወደይ፣ ቡን ንስተ ዝወደይ። ደሓን፣ ደሓን፣ ቡን ኣይሰትን እየ ሕጂ። ብዘይ ቀልዓለም ቡን ኣይሰትን እየ። እዋ። ብጽሕ ብጽሕ ክንብል ካልእ ድብጽሕ ኣለና። እዋ። ናይ ሕጂ ብዚኣ መደብና ክንውድእ ኢና ኣደ የብርሀት። ብጣዕሚ የቐንየልና። ዕድመን ጥዕናን ሃብኩም። ኣሜን። ቅዱስ ገብርኤል ከዓ ደውጻኹሞ ተከኣልኩም ንዓመታ ከይሸረፈ ከይጎረፈ የጽንሓና ኢና ንብል። ኣሜን። ዝወደይ ኣይፈላልየና። ብሽም ህድሞና ነባሪት ኣዚና ነመስግን። ፍትዋት ተኸታተልቲ እቲ ዝወዓለ፣ ናይ ንግደት ገብርኤል ኢልና ኢና፣ መደብ ሰሪዕና። ሕጂ ንግደት ገብርኤል ክንብል ከለና ግን፣ ከም ትውክልቲ ናይ ብምሉኡ ስለ ዝወሰድናዮ እምበር ኣብ ኩሉ ከባቢታት ከከም ቦትኡ እቲ ተመሳሳሊ ወግዒ ክህልዎ ክእል እዩ። ግን ከከም ቦትኡ ንግደታት ክግበር እዩ። ናይ ዝተፈላለየ፣ ሚካኤል፣ ገብርኤል፣ ማርያም፣ ገርግሽ፣ ጋብር፣ ዝተፈላለየ ኣብነ ኣረጋዊ፣ ኩሉ፣ ንግደታት ክግበር እዩ። ግን እዚኣ ብቐረባ፣ እታ ናይ ንግደት ስለ ዝረኸብናያ ከም ትውክልቲ ኢና ወሲድናያ። ናይ ኩሉ ንግደታት ከዓ ተመሳሳሊ ከምዚ እዩ ንግደት ክህልዎ ዝኽእል። ስለዚ ነዚ ኣስተማቒርኩሞ ክትኮኑ፣ ተስፋ ንገብር። ናፍቖትኩም ከዓ ኣውፂኹም ክትኮኑ በዚ መንገዲ እዚ ተስፋ ንገብር። ንዓመታ ከይሸረፈ ከይጎረፈ ብዚኣ ተሓቂፍና ተሓምበለ ንብለሉ፣ ኣሜን። ኣጋጣሚ፣ እግዚኣብሔር ኣብኡ የብፅሓና፣ ንዕኡ ከዓ የምፃልና ኣምላኽ። ስለዚ መደብና ኣብዚ ንውድእ ኣለና። ኣብ ካልእ መደብ ብዝተፈላለየ፣ ትሕዝቶ ዘለዎ መደባት ክንራኸብ ስለ ዝኾንና ክሳብ ሽዑ፣ ሰሰናዩ እንዳበልና ዘለኩም ርእይቶ ጸሓፉልና፣ ሳብስክራይብ ኣይትሕመቑ። እታ ዝበልክዋ እታ ተመኪሕያ ዘለኹ ኣብ ህድሞና ነባሪት 100 ሚእታዊት ክንገብራ ኢና ሳብስክራይብ ኢልያ ዝነበርኩ ንዓኹም ሒዘ ኣይተሕፍሩን እንትኾኑ። ስለዚ ላይክ፣ ሼር፣ ሳብስክራይብ ጸሓፉ፣ ኮመንት ግበሩልና። ንሕና ከዓኒ ዘለኩም እትደልይዎ ነገር፣ ክንቅርብ ወይ ከነፍንዎ፣ ድልዋት ኢና። ርሑስ ኣውደ ዓመት ንብምሉኡ፣ ሓድሽ ዓመት እውን ስለ ዝኾነ ሕጂ ርሑስ ሓድሽ ዓመት፣ ርሑስ በዓል ልደት፣ ዓመተ ሰላም፣ ፍቕሪ፣ ቅሳነት ግበረልና። ኣሜን፣ ኣሜን ዝወደይ። ሰላም። ተሓምበለ፣ ተሓምበለ፣ ገብርኤል።